ምዕራፍ 5 ሐደ ሐናንያ ዘስሙ ሰብአይ ምሰብ ኢራሰበይቱ ምድሩ ሸጠ ካብቱ ዋጉኡ ኸዓ ምሰበይቱ ተማኺሩ መቒሉ አትረፈ ነቲ ሓደ ምቃል ጥራይ ድማ ንሐዋርያት ሃቦም ጴጥሮስ ከዓ ኸምዚ በሎ በል ሐናንያ ንመንፈስ ቅዱስ ክትሕሱ ካብ ዋጋቲ ምድሪ ኸዓ መቒልካ ክትሓብእሲ ስለምንታይ ሰይጣን ንልብኻ መልኦ ከይተሸጠስ ናትካ ዶ ይነበረን ምሸጥካዮስ ኣብ ኢድካ ዶ ይነበረን ከመይ ጌርካ ኸ ነዚ ነገር ዝብልብኻ ሓሰብካዮ ንኣምላኽ እምበር ንሰብ ሓሶኻን ሐናንያ እዚ ቓል እዚ ምስ ሰምዐ ወዲቑ ሞተ እቶም ነዚ ዝሰምዑ ዘበሉ ኩሎም ከ ኣዝዮም ፈርሁ ኣጉባዝ ድማ ተንሲኦም ገነዝዎ ተሰኪሞም ኣውፂኦም እውን ቀበርዎ ድሕሪ ሰለስተ ሰዓት ኣቢሉ ሰበይቱ እቲ ዝኾነ ኸይፈለጠት መጸት ጴጥሮስ ከዓ እስከ ንገርኒ ንመሬትኩም በዚ ኽንዲ ዝዲኹም ዝሸጥኩምዎ ኢሉ ሓተታ ንሳ ኸዓ እወ በዚ ኽንዲ ዚኡ በለቶ ጴጥሮስ ድማ ከመይ ከ መንፈስ እግዚኣብሔር ንምፍትታን ተሰማማዕኩም እቶም ንሰብ ኣይክ ዝቐበሩ እንሆ ኣብ ደገ ኣለዉ ንኣኽ ድማ ኼውፅኡኺ እዮም በላ ብኡብኡ ኣብ ጥቓ እግሩ ወደቐት እሞ ሞተት እቶም ኣጉባዝ ምስ ኣተዉ ሞይታ ስለ ዝጸንሓቶም ተሸኪሞም ኣውፅእዋ ኣብ ጥቓ ሰብኣያ ኸዓ ቐበርዋ ኣብ መላ እታ ቤተ ክርስቲያንን ኣብቶም ነዚ ነገር እዚ ዝሰምዑ ዘበሉ ዅሎምን ከዓ ዓብዪ ፍርሃት ኰነ ብዙሕ ትእምርትን ተኣምራትን ብኢድ ሃዋርያት ኣብ ማእከል እቲ ህዝቢ ተገብረ ኵላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሞን ይእከቡ ነበሩ ሽሕኳ እቲ ህዝቢ ኣዝዩ የኽብሮም እንተ ነበረ ካብቶም ካልኦት ኪጽምበሮም ዚደፍር ሓደ እኳ ኣይነበረን ምስ እዚ ዅሉ ግና ካብ ሰብኡትን ኣንስትን ካብ ቅድም ብዝበለጸ ብዙሓት ብጐይታ እናኣመኑ ይውሰኽዎም ነበሩ ጴጥሮስ ኪሓልፍ ከሎ ንገሊኣቶም ምእንቲ ኼን ጸላልዎም ኢሎም ነቶም ሕሙማት ጸይሮም የምጽእዎም እሞ ኣብቲ ኣደባባይ ኣብ ዓራትን ቃሬዛን የደቅስዎም ነበሩ ካብተን ኣብ ከባቢ ኢየሩሳሌም ዝነበራ ኸተማታት ድማ ብዙሓት ህዝቢ ሕሙማትን ኣጋንንቲ ዝሓደርዎምን ሒዞም ይመጹ ነበሩ ዅሎም ከዓ ይሓዊ ነበሩ ሽዑ እቲ ሊቀ ካህናትን እቶም ምስኡ ዝነበሩ ዅሎም ወገን ሰዱቃውያንን ቅንኣት መሊእዎም ተንስኡ ሒዞም ድማ ኣብ ቤት ማእሰርቲ ኣእተውዎም መልኣኽ እግዚኣብሔር ግና ብለይቲ ነቲ ማዕጾ ቤት ማእሰርቲ ኣርሕዩ ንወጻኢ ኣውጽኦም ኪዱ ኣብ ቤት መቕደስ ደው ኢልኩም ነዚ ናይ ሕይወት ቃል ንህዝቢ ንገሩ በሎም ሐዋርያት ነዚ ምስ ሰምዑ ኣጋጽባሕ ምስ ኰነ ናብ ቤት መቕደስ ኣትዮም መሃሩ እቲ ሊቀ ካህናትን እቶም ምስኡ ዝነበሩን መጺኦም ነቲ መጋባእያን ነቶም ሽማግለታት ደቂ እስራኤልን ክእከቡ ጸውዕዎም ንሐዋርያት ምእንቲ ኼምጽእዎም ድማ ናብ ቤት ማእሰርቲ ለኣኹ እቶም ገላዊ ግና ኣብቲ ቤት ማእሰርቲ ምስ በጽሑ ሰኣንዎም ተመሊሶም ድማ እቲ ቤት ማእሰርቲ ተዓጺዩ እቲ ማዕጾ ድማ ብዝግባእ ተሸጒሩ እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና ምስ ኣርሖናዮ ግና ሓደ እኳ ይረኸብናን ኢሎም ነገርዎም እቲ ሓለቓ ሓለውቲ ቤት መቕደስን ሊቃነ ካህናትን እዚ ነገር እዚ ምስ ሰምዑ እንታይ ኮን ይኸውን እዚ ኢሎም ብዛዕባኦም ዚብልዎ ሰኣኑ ሓደ መጺኡ ግና እቶም ኣብ ቤት ማእሰርቲ ዘእተኹምዎም ሰባትሲ እነው ኣብ ቤት መቕደስ ደው ኢሎም ንህዝቢ ምህሩ ኣለዉ ኢሉ ነገሮም ሽዑ እቲ ሓለቓ ሓለውቲ ቤት መቕደስ ምስቶም ገላዊ ኸይዱ ኣምጽኦም እቲ ህዝቢ ብዳርባ እምኒ ኸይቐትሎም ስለ ዝፈርሁ ግና ኣየጋፍዕዎምን ምስ ኣምጽእዎም ኣብቲ መጋባእያ ደው ኣበልዎም እቲ ሊቀ ካህናት ከዓ ብስም እዚ ሰብ እዚ ኸይትምህሩ ዶ ኣጽኒዕና ኣይከልከልናኩምን እንሆ ኸዓ ንኢየሩሳሌም ብትምህርትኹም መላእኩምዋ ነዚ ሰብኣይ እዚ ንሕና ኸምዚ ቐተልናዮ ጌርኩም ከተርእዩ ዲኹም ትደልዩ ዘለኹም ኢሉ ሓተቶም ጴጥሮስን ሐዋርያትን ግና ኸምዚ ኢሎም መለሱሎም ካብ ንሰብሲ ንኣምላኽ ምእዛዝ እዩ ዚግባእ ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩምዎ ኢየሱስ ኣምላኽ ኣቦታትና ኣተንስኦ ንእስራኤል ንስሓን ሕድገት ኃጢኣትን ምእንቲ ኺህቦምሲ ኣምላኽ ንእኡ መራሕን መድሓንን ገይሩ ናብ የማኑ ልዕል ኣበሎ ንሕና ናይዚ ነገር እዚ ምስክር ኢና እቲ ኣምላኽ ነቶም ዚእዘዝዎ ዝሃቦም መንፈስ ቅዱስ እውን ምስክር እዩ
نساتهم نزم السمع حارقو نهاوارياتون كي قتل وم دليو انتخواني حادة قماليال زسومو فريساوي ممهر حقي بخلو هزبوون كبر نهاواريات حانسا أبدقخ يصنحووم عززي كم زد ما بلوم أتوم سب إسرائيل بزعبازي أبزوم سباتزي أتوم كتقبرو اتحسبو زلخم نقر تتنققلو كرمزان معالتتاتزي أتنوون تيو داس أنا عوية النابلة تنسيو نيرو أربعة مئة زأخل سبات كأس عبوه انتخوني نسو تقتلي اتوم سعبتو خاا خلوم تبتي نوم تفقو بدحريقو خاا بقزياتي هزبستة صحفلو زمن يهودا بعال قليلا تنسئي بزو حزب خاا سدعي نسو تفقي اتوم زي سعبو وزبولو خلوم دما تزرو حجي خاا انقربكو مارلخو نزوم سبات زي اتوم حدقووم ايتي تنكفووم ازي مخرزن ازي قبرزن نايسب انتخوينو خيفرسيو ني أملاخ انتو دعاخوينو قناع نزوم سبات زي اتوم كتتفقووم ايتخلونيخوم مس أملاخ مبقاس كيكوانوكوم نتي مخرو تقبلوو نهاواريات سوي عم قرفووم بسم إيسوس كيزارو ازي زوم كا حدقووم نساتوم قناع من انت سمو وردت المقبال بقعد كوينوم سلسترخبو خابت مقابا ايا انات حقوسو واسو معالت معالتي ابيت مقدسن غزا غزا النازورون ايسوس مسيح كمزخوني كيبكورو يمهرون يبسرون نبرو